ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ቀትሪ 21 ሰነ ዝተዳለወ ዜና ውሽጥን ወጻእን ዘቕርበልኩም ሳምሶን ሃይለ እየ። ክሳብ ፍጻመ ፈነወና እናዓደምና ድማ ኣርእስታት ዜና ንቐድም። 20 ሰነ ኣብ ዞባታት ብኽብ ዝበለ ሓበን ተዘኪራ። ማሕበረሰብ መዓስከር ሳዋ 20 ሰነ ብዓቢ ሓበን ዘኪሮም። ኤርትራውያን ኣብ ወጻኢ ሕድሪ ሰማእታት ንምትግባር ቃሎም ኣሐዲሶም። ኣሜሪካን ኢራንን ሓደገኛ ስጉምትታት ካብ ምውሳድ ክሕየባ ሕቡራት ሃገራት ጸዊዖም። ቻይና ተቋሪጹ ዝጸንሐ ንግዳዊ ዝርርብ ምስ ኣሜሪካ ዳግም ክጅመር ምዃኑ ሓቢራ። ኣብ መንጎ ቱርክን ግሪኽን ብጉዳይ ማያዊ ግዝኣት ዝተፈጥረ ዘይምቅዳው ከይገድድ ተሰጊኡ። 20 ሰነ መዓልቲ ሰማእታት ኤርትራ ትማሊ ብልዑል ሓበን ከም እተዘከረት ዝፍለጥ እዩ። ኣብ ዞባታት እውን እቲ ናይ ዝኽሪ መደብ ብዝተፈላለየ መሰናድኦታት ብድምቀት ተኻይዱ። ወኪል ኤሪና ንዘዳለዎ ዜናዊ ጸብጻብ ሚኪኤል ሓድጉ ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ ኩለን ዞባታት ሃገርና ብሰልፊ ሽምዓ፣ ማእቶታዊ ንጥፈታት ኣብ መቓብር ሓርበኛታት፣ ናይ እግሪ ጉዕዞ፣ ባህላውን ስነ ጥበባውን መሰናድኦታትን ካልእ ንጥፈታትን ብኽብ ዝበለ ሓበን ተዘኪራ። ብደረጃ ዞባ ዓንሰባ ኣብ ከተማ ከረን ኣብ ዝተኻየደ ናይ ዝኽሪ መደብ፣ ተሳተፍቲ ብናይ እግሪ ጉዕዞ ናብ መካነ መቓብር ሓርበኛታት ከባቢ ዖና ምስ ተኣኻኸቡ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ መደረ፣ 20 ሰነ ኣብ ትግባረ ሕድሪ ሰማእታትና ክሳብ ክንደይ ከም ዝሰጎምና ነብስና እንሓተሉን ቃልና ንዓጸፋ ስራሕ እንሕድሰሉን ዕለት ከም ዝኾነ ገሊጹ። ኣብቲ ዕለት ንስለ ናጽነት ኣብ 1983ን 1988ን ኣብ ከባቢ ጁፋ ናይ ዝተሰውኡ ሓሙሽተ ሓርበኛታት ኣስከሬን ብኽብሪ ኣብ መካነ መቓብር ሓርበኛታት ዓሪፉ። ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ጊንዳዕ ኣብ ዝተኻየደ ዝኽሪ ብ19 ሰነ ህዝብን ተጋደልቲ ህዝባዊ ግንባር ነበርን ናብቲ መዛግብ ህዝባዊ ሰራዊት ሓርነት ኤርትራ ዝነበረ ብምጉዓዝ ንዝተሓልፈ ጽንኩር ኩነታትን ምርብራብን ዘብርህ መግለጺ ኣብቲ ውዕሎ ብዝነበሩ ተጋደልቲ ክትረኽ እንከሎ፣ ነቲ ቅያ ዝተፈጸመሉ ቦታታት ዝሕብር ሰሌዳ ድማ ተተኺሉ። ብ20 ሰነ ድማ ኣዛዚ ምብራቓዊ ግንባርን ኣዛዚ ሓይሊ ባሕሪ ኤርትራን ሜጀር ጀነራል ሑመድ ካሪካረ፣ ህዝቢ ጊንዳዕን ሰራሕተኛታት ትካላት መንግስቲ ባጽዕን ዝተሳትፎ ናይ እግሪ ጉዕዞ ናብ መቓብር ሓርበኛታት ድሕሪ ምግባር፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ናይቲ ዕለት ቃል ኣስሚዑ። ኣብ ከተማ ባረንቱ ብደረጃ ዞባ ኣብ ዝተኻየደ መደብ ዝኽረ ሰማእታት ድማ፣ ህዝቢ ብሰልፍታት ሰራዊትን ባንድ ምረሻን ተዓጂቡ ክሳብ መቓብር ሓርበኛታት ናይ እግሪ ጉዕዞ ድሕሪ ምክያዱ፣ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ፣ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይ፣ ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ዝርከብዎም ሰበ ስልጣን ኣኽሊል ዕምበባ ኣንቢሮም። እቲ ስነ ስርዓት ንሞያ ሰማእታት ከምኡ እውን ንዝኽሪ ሓበን ብዝገልጹ መሰናድኦታት ዝተሰነየ ነይሩ። ብደረጃ ዞባ ደቡብ ኣብ ከተማ መንደፈራ ኣብ ዝተወደበ ብምትካል ፈልስታት፣ ወፈራታት ጽሬት፣ ናይ ሽምዓ ሰልፍን ናይ እግሪ ጉዕዞን ዝተሰነየ፣ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ፣ ጸሓፊት ህግደፍ ወይዘሮ ኣመተ ንጉሰን ካልኦት ሰበ ስልጣን መንግስትን ግንባርን ዝተሳትፎ ናይ ዝኽሪ መደብ ኣብ በራኽ ኣብ ዝርከብ ታሪኻዊ ቦታ ብናይ ምልውዋጥ ተመክሮ መሰናድኦ ተዛዚሙ። ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ኣብ ከተማ ዓሰብ ኣብ ዝተገብረ ናይ ዝኽሪ መደብ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ መሓመድ ስዒድ ማንታይ፣ ኣዘዝቲ ሰራዊትን ካልኦት ሰበ ስልጣንን ህዝብን ብናይ ሰራዊት ሰልፊ ተመሪሖም ናብቲ ካብ ከተማ ዓሰብ ንሸነኽ ሰሜን 10 ኪሎ ሜተር ርሒቑ ዝርከብ መካነ መቓብር ሓርበኛታት ናይ እግሪ ጉዕዞ ድሕሪ ምክያድ፣ ንክብሪ መስዋእትን ሕድሪ ሰማእታትን ዝገልጹ ባህላውን ስነ ጥበባውን መሰናድኦታት ቀሪቦም። ማሕበረሰብ መዓስከር ስልጠና ሃገራዊ ኣገልግሎትን ማእከል ሞያዊ ስልጠናታትን ዝኾነት ሳዋ፣ 20 ሰነ መዓልቲ ሰማእታት ኤርትራ ብዓቢ ሓበን ዘኪሮም። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ኣዜብ ብርሃነ። ኣብቲ ብ19 ሰነ ዝተኻየደ መምህራንን ተምሃሮን ማእከል ሞያዊ ስልጠናታት ኣባላትን ተኣለይትን ተምሃሮ ከምኡውን ሲቪል ሰራሕተኛታት ዝተረኽብሉ ስነ ስርዓት ንርዝነት ትርጉም መስዋእትነትን ሕድሪ ሰማእታትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ 20 ሰነ ዕለተ ዝኽርን ምሕዳስ መብጽዓናን ምዃና ብምጥቃስ፣ ነዚ ነስተማቕሮ ዘለና ውጽኢት ጽንዓትናን መስዋእትነትናን ዝኾነ ሰላም ብልምዓት ንምኹላዕ ንቑሕ ተራ ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ሳላ ዝጸናዕና ዝመከትናን ድማ እዚ እነስተማቕሮ ዘለና ሰላም መጺኡ ኣብዚ ተፈጢሩ ዘሎ ሓድሽ መድረኽ ልምዓትን ሰላምን ድማ ምሉእ ዓቕምና ነቲ ብመንግስቲ ተሓንጺጹ ዘሎ መደብ ሃገር ንምልማዕን ንምህናጽን ኣብ ንሸባሸበሉ ዘለና እዋን ነዚ ከቢድ ዋጋ ዝተኸፍሎ ተረኺቡ ዘሎ ዓወታት ከይኩለፍ ኩላህና ከም ቀደምና ንዝመጸና ተጻብኦታት ከነፍሽል ክንምክትን ድማ ወትሩ ንኹሉ እንቴታት ድልውነትና ከነረጋግጽ ከም ዘለና በዚ ኣጋጣሚ ከዘኻኽር እፈቱ። ኣብ ጉዕዞ ቃልስናን ዘጥረናዮ ረዚን ክብርታት ብምውሓስ መንገዲ ናብ መጻእቲ ወለዶታት ከነሰጋግሮን ርሁው መጻኢ ከነውሕስን ሕድሪ ሰማእታትና እዩ ዝበለ ኮሎኔል ደበሳይ፣ ንተረከብቲ ሃገር መንእሰያት ዝያዳ ሓላፍነት ዘሰክም ስለ ዝኾነ፣ ነቲ ኣብ ድልድል ሰረት ተሃኒጹ ዘሎ ሃገራዊ ራእይ ብንቕሓት ክስርሓሉ ተላብዩ። ኤርትራዊ ኣብ ዝሃለወ ይሃሉ ከም ልሙድ ን20 ሰነ ንሰማእታቱ ዘለዎ ክብርን ሕድሮም ንምትግባር ንዝኣተዎ መብጽዓን ብዘንጸባርቕ መሰናድኦታት ይዝክር ኣሎ። ከካብ ቦትኡ ንዝበጽሓና ሓበሬታ ሊድያ ተኽለማርያም ኣወሃሂዳቶ ኣላ፣ ዮናስ ኣብርሃም ከቕርቦ እዩ። ኤርትራውያን ተቐማጦ ሪያድን ጅዳን ስዑድ ዓረብ፣ ዱባይ ሕቡራት ኢማራት ዓረብን ኣዲስ ኣበባ ኢትዮጵያን ሽምዓ ብምውላዕን ካልእ መሰናድኦታት ብምውዳብን ሰማእታቶም ብሓበን ዘኪሮም። ኣብ ከተማ ሪያድ ኣብ ዝተኻየደ ብርክት ዝበሉ ወለድን ደቆምን ዝተሳተፍዎ መደብ፣ 27,667 ሪያል ንመሰሰኒ ማዕከን ሕድሪ ሰማእታት ከም ዝተወፈየ ካብቲ ቦታ ዝበጽሓና ሓበሬታ ኣፍሊጡ። ፈጻሚት ጉዳያት ኤምባሲ ኤርትራ ስዑድያ ወይዘሮ ወይኒ ገብረ እግዚኣብሄር ኣብ ዘስምዓቶ ቃል፣ 20 ሰነ ሕድርቶም ንህላዌና ዝሓለፉ ሰማእታት ንምትግባር ቃልና እንሕድሰላ ረዛን ዕለት ስለ ዝኾነት፣ ንስድራ ቤቶም ምጥዋርን ምሕብሓብን ዜግነታዊ ግዴታ ከም ዝኾነ ኣገንዚባ። ኣቦ ወንበር ማሕበረ ኮም ሪያድን ከባቢኣን ኣቶ ዓብዱራሕማን ኢማም ብግድኡ፣ መዓልቲ ሰማእታት ሉዓላዊት ሃገር ንኽትህልወና ንዝተኸፍለ መስዋእትን ዝተሓልፈ መስገደላትን እተዘኻኽር ክብርቲ ዕለት እያ ድሕሪ ምባል፣ ኣሰርቶም ብርሃን ከይረኣዩ ብርሃን ዝሃቡና ጀጋኑ ብምኽታል፣ ብልጽግትን ምዕብልትን ኤርትራ ንምህናጽ ተወፋይነትና ንምብራኽ ዳግማይ መብጽዓ እንኣትወላ ከም ዝኾነት ገሊጹ። ኣብ ጅዳ ኣብ ዝተኻየደ ብምብራህ ሽምዓን ባህላዊ መሰናድኦን ዝማዕረገ ተመሳሳሊ ስነ ስርዓት ድማ፣ ቆንስል ሃገረ ኤርትራ ኣብ ጅዳን ከባቢኣን ኣቶ ሳልሕ ሳበ፣ ናጽነትን ሉዓላውነትን ብኸቢድ መስዋእቲ ዝተረጋገጻ ስለ ዝኾና፣ 20 ሰነ ብረዚን ክብርን ሓበንን እንዝክራ ዕለት ምዃና ጠቒሱ፣ ከም ዜጋታት ሕድሮም ንምትግባር ድልውነትና ከነረጋግጽ ከም ዝግባእ ኣዘኻኺሩ። ኣብቲ ኣጋጣሚ ኣባላት ሃማደኤ 3,000 ሪያል ንመሰሰኒ ማዕከን ሕድሪ ሰማእታት ከወፍያ እንከለዋ፣ ኣባላት ማሕበረ ኮም ድማ 92 ስድራ ስውኣት ናይ ምንባይ ሓላፍነት ወሲዶም። ኤርትራውያን ነበርቲ ሕቡራት ኢማራት ዓረብ ብ19 ሰነ ኣብ ዘካየድዎ መደብ ድማ፣ ቆንስል ሃገረ ኤርትራ ኣብ ዱባይን ሰሜን ኢማራትን ኣቶ መሓመድ ማሕሙድ ሰሊም ኣብ ዘስምዖ ቃል፣ ምንባይ ስድራ ስውኣት ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ተራ ኩሉ ዜጋ ምዕዛዝን መደባት ልምዓት ንምስማር ተሳትፎ ክብ ምባልን ከም ዝግባእ ገሊጹ። ኣቦ ወንበር ማሕበረ ኮም ዱባይን ሰሜን ኢማራትን ኣቶ ዓብደልቃድር መሓመድ ስዒድ ብግድኡ፣ ከም ዜጋታት እነስተማቕሮ ዘለና ሰላም ፍረ ረዚን መስዋእቲ ምዃኑ ብምጥቃስ፣ ንምዕቃቡን ንምኹልዑን ብስጡም ሓድነት ምስራሕ ከም ዘድሊ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣባላት ኤምባሲ ኤርትራ ኣብ ኢትዮጵያን ቀዋሚ ተልእኾ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ካልኦት ኤርትራውያን ነበርቲ ኣዲስ ኣበባን ሽምዓ ብምውላዕ ሰማእታቶም ከም ዝዘከሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ከተማ ዓሰብ ብምኽንያት 20 ሰነ መዓልቲ ሰማእታት ኤርትራ ምምሕዳር ምስ ነጋዶ ብምትሕብባር ልዕሊ 31,000 ናቕፋ ን11 ጽጉማት ስድራ ስውኣት ዓዲሎም። ኣብ ከተማ ባጽዕ ብ18 ሰነ ኣብ ዝተኻየደ ስነ ስርዓት ድማ ኣባላት ህግደፍን ሃገራውያን ማሕበራትን ሓላፍነት ምእላይ ሰለስተ ስድራ ስውኣት ወሲዶም። ነበርቲ ዓዲ ባሪ ንኡስ ዞባ መንደፈራ ብወገኖም ብ18 ሰነ ናይ 16 ስድራ ስውኣት ግራውቲ ብወፈራ ሓሪሶም። ኣብ ንኡስ ዞባ ባረንቱ እውን ነበርቲ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተሳተፍዎ ወፈራ ምግራብን ምትዕርራይን ኣብ መቓብር ሓርበኛታት ኣሰላሲሎም። ብተመሳሳሊ ተቐማጦ ከተማ ዓዲ ዃላን ኣብታ ከተማ ዝነጥፉ ሰራሕተኛታት መንግስትን ዝተሳተፍዎ ወፈራታት ልምዓት ኣብ መቓብር ሓርበኛታት ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብኻልእ ወገን፣ ኣብ ዓሰብ ዝርከብ ማእከል ሞያዊ ስልጠና ጉርፎ ብቴክኖሎጂ ሓበሬታ ንሰለስተ ኣዋርሕ ዘሰልጠኖም 31 መንእሰያት ተመሪቖም። እቲ ስልጠና መንእሰያት ምስ ዘበናዊ ቴክኖሎጂ ንኽጓዓዙን ሞያ ንኸጥርዩን ዝዓለመ ምዃኑ ዝሓበረ ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር፣ ተመረቕቲ ብዝቐሰምዎ ትምህርቲ ንዝለዓለ ፍልጠት ክጽዕሩ ኣተሓሳሲቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ሲሮ ብወገኑ፣ ሰልጠንቲ ቀሲሞሞ ንዘለዉ ሙያ ከም መበገሲ ወሲዶም ብቕዓቶም ክብ ከብሉን ጸላዊ ተራ ክህልዎምን ኣዘኻኺሮም። ዝስዕብ ዜና ወጻኢ እዩ። ዝኸበርኩም ተዓዘብትና፣ ንምክትታልኩም ደጊምና ብኽብሪ ንዕድም። ኣሜሪካን ኢራንን ኣብ መንጎአን ተፈጢሩ ብዘሎ ወጥሪ ተደፋፊአን ሓደገኛ ስጉምትታት ካብ ምውሳድ ክሕየባ ውድብ ሕቡራት ሃገራት ብ20 ሰነ ጸዊዖም። እቲ ውድብ ንጻውዒት ዘቕረበ፣ ኢራን ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ፣ ኣሜሪካ ናይ መልሰ ግብሪ ስጉምቲ ክትወስድ ከም እትኽእል ኣብ ዝሰግኣሉ ዘሎ እዋን እዩ። ብክልቲአን ሃገራት ክውሰድ ዝኽእል ሓድሽ ስጉምቲ ንኹነታት እዚ ዞባ ብሓፈሻ፣ ንዝምድና ክልቲአን ሃገራት ድማ ብፍላይ ኣብ ሓደጋ ዘእቱ ምዃኑ እዩ ሕቡራት ሃገራት ዘጠንቅቕ። እዚ ከምዚ ኢሉ እንከሎ፣ ኣሜሪካን ኢራንን በቲ ጉዳይ ተጻራሪ መግለጽታት ይህባ ምህላወን ተገሊጹ። ኣሜሪካ እታ ሰብ ኣልቦ ነፋሪት ኣብ ኣህጉራዊ ክሊ ኣየር እንከላ ከም እተወቕዐት ብምጥቃስ፣ ኢራን ተኹታኹ ስጉምቲ ከም ዝወሰደት ክትወቅስ እንከላ፣ ኢራን ግና ክሊ ኣየራ ድሕሪ ምጥሓሳ ከም ዝሃረመታ ኣፍሊጣ ኣላ። ኢራን ድሕሪ እቲ ፍጻመ ንኣሜሪካ ብምጥሓስ ልኡላዊ ክሊ ኣየር ከም ዝኸሰተታ ይግለጽ። ኣብ ልዕሊ ናይ ስለያ ሰብ ኣልቦ ነፋሪት ኣሜሪካ ዝተፈጸመ መጥቃዕቲ፣ ነቲ ኣብ መንጎ ክልቲአን ሃገራት ዝጸንሐ ወጥሪ መሊሱ ከም ዘኽረሮ ተንተንቲ ፖለቲካ ይገልጹ። ቻይና ተቋሪጹ ዝጸንሐ ንግዳዊ ዝርርብ ምስ ኣሜሪካ ዳግም ክጅመር ምዃኑ ሓቢራ። ፕረዚደንታት ሺ ጂንፒንግን ዶናልድ ትራምፕን ብ19 ሰነ ብዛዕባ እቲ ጉዳይ ብቴሌፎን ከም እተዘራርቡ ዝሓበረ ሚኒስትሪ ንግዲ ቻይና፣ ተዛተይቲ ክልቲአን ሃገራት ኣብ ቀረባ መጻኢ ዳግማይ ከም ዝራኸቡ ኣረዲኡ። ቻይናን ኣሜሪካን ኣብ መንጎአን ዝተፈጥረ ንግዳዊ ዘይምቅዳው ንምህዳእ ከካይዶ ዝጸንሓ ዝርርብ ዝሓለፈ ወርሒ ብዘይፍረ ከም ዘብቅዐ ዝጠቕሱ ጸብጻባት፣ በቲ ጉዳይ ንሓድሕደን ይወቓቐሳ ምህላወን የረድኡ። መራሕቲ ክልቲአን ሃገራት ኣብ መወዳእታ ናይዚ ወርሒ እዚ ኣብ ጃፓን ኣብ ዝቃናዕ ዋዕላ ሃገራት ጉጅለ 20 ከካይድዎ ወጢኖም ዘለዉ ርክብ፣ ነቲ ዘይምቅዳው ብኸፊል ከህድእ ከም ዝኽእል ግምታት ኣሎ። ፕረዚደንት ትራምፕ ኣብቲ ርክብ ኣብ ሓደ ስምምዕ ምስ ዘይብጻሕ፣ ሃገሩ ኣብ ልዕሊ ሙሉእ እታው ንብረት ቻይና ቀረጽ ከም እትውስን ምጥንቃቑ ይርሳዕን። ቻይና ብወገና ኣብ ልዕሊኣ ተወሳኺ ቀረጽ ምስ ዝውሰን ናይ መወዳእታ ኣማራጺ ዝበለቶ ስጉምቲ ከም እትወስድ ትሕብር ብምህላዋ፣ እቲ ንግዳዊ ዘይምስምማዕ ዝኸፍኣ ኣንፈት ከይሕዝ ክኢላታት ስግኣቶም ይገልጹ። ኣሜሪካ ኣብ ልዕሊ ቻይናዊ ኩባንያ ቴክኖሎጂ ህዋዌ ትወስዶ ዘላ ስጉምቲ ንቻይና ንምድኻም ዝዓለመ ምዃኑ ፕረዚደንት ሩስያ ቭላድሚር ፑቲን ወቒሱ። ፕረዚደንት ፑቲን ብ20 ሰነ ምስ ቴሌቪዥን ሃገሩ ኣብ ዘካየዶ ቃለ መሕትት፣ ቻይና ብእተመዝግቦ ዘላ ቁጠባዊ ገስጋስ ኣብዚ እዋን እዚ ብደረጃ ዓለም ንኣሜሪካ እትወዳደር ሓይሊ ኮይና ከም ዘላ ብምጥቃስ፣ ኣብ ልዕሊ ኩባንያ ህዋዌ ዝግበር ዘሎ ጸቕጢ ነቲ ገስጋስ ንምድኻም ምዃኑ ኣረዲኡ። ምምሕዳር ፕረዚደንት ዶናልድ ትራምፕ፣ ኩባንያ ቴክኖሎጂ መራኸቢታት ህዋዌ ፍርያት ኣሜሪካ ዝኾነ ቴክኖሎጂ ብዘይ ፍቓድ ከይዕድግ ከም ዝኣገዶ ይዝከር። እቲ ስጉምቲ ኣብ መንጎ ክልቲአን ሃገራት ተፈጢሩ ንዘሎ ንግዳዊ ዘይምቅዳው መሊሱ ከም ዘጋደዶ ጸብጻባት ይጠቕሱ። ቱርኪ መንግስቲ ግሪክ ልኡላዊ ግዝኣቱ ምዃኑ ኣብ ዝገልጾ ገማግም ማያት ቆጵሮስ ኣብ ዕደና ባህርያዊ ጋዝ እትነጥፍ ካልኣይቲ መርከብ ብምልኣኻ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከም ዝገደደ ተገሊጹ። እቲ ናይ ዕደና ንጥፈት ኣብ ልኡላዊ ግዝኣታ ይካየድ ከም ዘሎ ዝጠቐሰት ግሪክ ብዘይ ቅድመ ኩነት ክቋረጽ ደጊማ ጸዊዓ ኣላ። ይኹን እምበር ቱርኪ ግዝኣት ግሪክ ከም ዘይጠሓሰት ብምሕባር እቲ ናይ ዕደና ንጥፈታት ብዝሰፍሐ መልክዑ ከም እትቕጽሎ ብ20 ሰነ ኣፍሊጣ። ኤውሮጳዊ ሕብረት ኣብ ልዕሊ ቱርኪ ጸቕጢ ክገብር ክትጽውዕ ዝጸንሐት ግሪክ ንሰራሕተኛታት ናይተን መራኽብ ክትኣስር ከም እትኽእል እያ ተጠንቅቕ ዘላ። በዚ ድማ እቲ ክልተኣዊ ዘይምቅዳው ዝኸፍአ ኣንፈት ከይሕዝ ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። ብግሪክ ዝመሓደር ክፋል ቆጵሮስ ብባህርያዊ ጋዝን ነዳድን ሃብታም ምዃኑ እዩ ዝሕበር። ኣብ ህንዲ ትማሊ 20 ሰነ ብዘጋጠመ ሓደጋ ምግምጣል ህዝቢ እተመላልስ ኣውቶቡስ ብውሕዱ 44 ሰባት ከም ዝሞቱ ማዕከናት ዜና ገሊጸን። በቲ ኣብ ዞባ ኩሉ ዘጋጠመ ዛጊት ጠንቁ ዘይተነጸረ ሓደጋ 15 ከም ዝቖሰሉ እቲ ሓበሬታ ብተወሳኺ ኣፍሊጡ። እታ ኣውቶቡስ ልዕሊ 60 ሰባት ጽዒና ምንባራ ዝሓበሩ ሰብ መዚ እታ ሃገር ጠንቁ ልዕሊ ዓቐን ጽዕነት ክኸውን ከም ዝኽእል ኣሚቶም ኣለዉ። ኣብ ህንዲ ልዕሊ ዓቐን ጽዕነትን ዘይጥጡሕ ትሕተ ቅርጺ መስመር መጓዓዝያን ብዝጠንቁ ሓደጋታት መኻይን ዓመታዊ ኣሽሓት ሰባት ከም ዝሞቱ ጸብጻባት ይሕብሩ። ኣብ መወዳእታ ናሚብያ። ናሚብያ ኣብ መዓሙቕ ውቅያኖስ ንዝርከብ ኣልማዝ ኣብ ምዕዳን እትነጥፍ ብደረጃ ዓለም ዝዓበየት መርከብ ክትሰርሕ ምዃና ኣፍሊጣ። እታ ሃገር ነዚ ዘፍለጠት ክኢላታት ማዕድን ኣብ ማያዊ ግዝኣታ ዝበለጸን ዝኸበረን ዕቑር ጸጋታት ማዕድን ኣልማዝ ከም ዘሎ ድሕሪ ምርግጋጾም እያ። ነዛ መርከብ ኣብ ሓጺር እዋን ንምስራሕ ብውሕዱ ሓሙሽተ ባንክታት ኣፍሪቃ ወፍሪ ክገብራ ተሰማሚዐን ምህላወን ዝሓበረ መንግስቲ ናሚብያ ኣብ 2022 ስርሓ ብወግዒ ክትጅምር ከም እትኽእል ኣሚቱ ኣሎ። እዚ ናይ ኣስታት 470 ሚልዮን ዶላር ፕሮጀክት ኣብ ጽላት ነዳዲ ናሚብያ ኣቐዲሙ ኣብ ሓደ እዋን ካብ ዝተገብረ ወፍሪ ዝዓበየ ምዃኑ ተገሊጹ። እዛ ዘመናዊ ቴክኖሎጂ ዕደና ክትዓጥቕ ምዃና እትግለጽ ዘላ ዓርሞሸሽ መርከብ ንመጠን ፍርያት ኣልማዝ ናሚብያ ብ35 ሚእታዊት ክትዕብዮ ከም እትኽእል ሰብ መዚ እታ ሃገር ሓቢሮም። ኣብ 2018 ልዕሊ 14 ሚእታዊት ጃምላ ሃገራዊ እቶት ናሚብያ ኣብ ኣልማዝን ዩራኒየምን ዝተመርኮሰ ምንባሩ ጸብጻባት እታ ሃገር ይጠቕሱ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜና ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜናታት ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ዝሳተፎ ዘሎ ንመበል 83 ግዜ ዝካየድ ዘሎ ቱር ዲ ስዊስ ትማሊ ሓሙስ ብናይ ሻድሻይ መድረኽ ውድድር ቀጺሉ ነይሩ። ናይ ትማሊ መድረኽ ኣብ ተራር ዓቐበት እትዛዘም ብምንባራ ኣብ ማልያታት ዓቢ ለውጢ ክትገብር ዝኸኣለት መድረኽ እያ ነይራ ክትበሃል ትከኣል። ናይ ጃምቦ ቪዝማ ሆላንዳዊ ኣንትዋን ቶሆሌክ ከኣ ነዛ መድረኽ ብዓቢ ፍልልይ ዝተዓወተላ ተቐዳዳማይ ክኸውን ንውድድሩ ከኣ ብ2 ሰዓትን 43 ደቂቕን 34 ካልኢትን እዩ ፈጺምዎ። ካልኣይ ናይ ቲም ኢኖስ ተቐዳዳማይ ኮሎምቢያዊ ኢጋን በርናል 17 ካልኢት ድሒሩ፣ ሳልሳይ ፈረንሳዊ ተቐዳዳማይ ክለብ AG2R ላ ሞንዲያለ ካብ ዕዉት 24 ካልኢት ድሒሩ። ኤርትራዊ መርሃዊ ካብ ዕዉት ናይዛ መድረኽ 1 ደቂቕን 39 ካልኢትን ድሒሩ ንውድድሩ መበል 23 ደረጃ ብምሓዝ ፈጺሙ ኣሎ። ንቱር ዲ ስዊስ ኮሎምቢያዊ ኢጋን በርናል ካብ ቲም ኢኖስ ብ18 ሰዓትን 40 ደቂቕን 18 ካልኢትን መራሒ ብምዃን እትወሃብ ናይ መሪሕነት ማልያ ካብ ፒተር ሳጋን ተረኪብዋ ኣሎ። ካልኣይ ሮሃን ዴኒስ ካብ ባሕሬን መሪዳ 12 ካልኢት ድሒሩ፣ ሳልሳይ ሃንጋራዊ ፓትሪክ ኮንራድ ካብ ቦራ 29 ካልኢት ድሒሩ። መርሃዊ ካብ መራሒ 2 ደቂቕን 24 ካልኢትን ድሒሩ ኣብ መበል 29 ደረጃ ተቐሚጡ ይርከብ። ኣብ ናይ ነጥቢ ፒተር ሳጋን መራሒ ክኸውን፣ ኣብ ናይ ብሉጽ መንእሰይ ኮሎምቢያዊ ኢጋን በርናል መራሒ እዩ። መርሃዊ ካብዚ ውድድር ኣብ 10ይ ደረጃ ይርከብ። ኣብ ናይ ኣንበሳ ዓቐበት ስዊዘርላንዳዊ ክላውዲዮ ኢምሆቭ ቀላሲ እዩ ዘሎ። ብጋንታ UAE ኤሚሬትስ ብ56 ሰዓትን 3 ደቂቕን 48 ካይትን መራሒት ክትከውን ከላ፣ ናይ መርሃዊ ኣስታናኻ ካብዛ ክለብ 2 ደቂቕን 9 ካይትን ድሒራ ራብዓይ ደረጃ ሒዛ ትስዕብ ኣላ። ቱር ዲ ስዊዝ 2019 ሎሚ ዓርቢ እውን ብናይ ሻውዓይ መድረኽ ውድድር ክቕጽል እዩ። እዛ መድረኽ 216.6 ኪሎ ሜተር ርሕቀት ዘለዋ እያ። ሎሚ ተቐዳደምቲ ሰለስተ በበይኑ ደረጃታት ዘለዎም ተረርቲ ዓቐበታት ክሓኹሩ እዮም። ብዘይካዚ እዛ መድረኽ ኣብ ተራር ዓቐበት እትዛዘም ብምዃና ኸኣ ንሓኾርቲ ከተርብሕ፣ ብኡ መንጽር ከኣ ኣብ ማልያታት ለውጢ ክረኣየላ ትጽቢት ይግበር። ብፈደሬሽን ንኡስ ዞባ መንደፈራ ተወዲቡ ዝካየድ ዘሎ ሻምፒዮን ብሽክለታ ናይቲ ንኡስ ዞባ ዝሓለፈ ሰንበት ቀጺሉ ነይሩ። እዚ ካብ ኩሎም ዲቪዥናት 220 ተቐዳደምቲ ጠርኒፉ ዘእንግድ ዘሎ ናይ ሻምፒዮን ውድድር ንሻድሻይ መድረኹ ኣብ ዝቐጸለሉ ዝስዕብ ውጽኢት ተመዝጊቡ ኣሎ። ኣብ ራብዓይ ዲቪዥን ቀዳማይ ኣቤል የማነ፣ ካልኣይ ዳንኤል ሃይለ፣ ሳልሳይ ከኣ እሰይ ኣብርሃም። ካብ ሳልሳይ ዲቪዥን ቀዳማይ ዓብዱራሕማን ሙሳ፣ ካልኣይ ኢብራሂም መሓመድ ብርሃን፣ ሳልሳይ ዒሻ በሽር። ካልኣይ ዲቪዥን ኣብ ዘካየድዎ ውድድር ቀዳማይ ኣቤል ኤፍሬም ዓዶባሪ፣ ካልኣይ ዳንኤል ቴድሮስ ዓዲ ሓረስ፣ ሳልሳይ ከኣ ፍናን መሓሪ ኩዶ ፈላሲ ብምዃን ውድድሮም ክፍጽሙ። ኣብ ናይ ማውንቴን ባይክ ቀዳማይ ዲቪዥን ቀዳማይ ኣሌክ ሃብቶም ዓዶባሪ፣ ካልኣይ ኖህ ኣስመሮም እምኒ ሓይሊ፣ ሳልሳይ ዩኤል ኣስመሮም እምኒ ሓይሊ ብምዃን ዝተዓወቱ ተቐዳደምቲ እዮም። ኣብ ናይ ደቂ ኣንስትዮ ቀዳመይቲ ዮሃና ምሕረተኣብ፣ ካልኣይቲ ልእልቲ በረኸት፣ ሳልሰይቲ ኣርሴማ ሃብተሚካኤል ክኾና፣ ኣብ ናይ ቀዳማይ ዲቪዥን ደቂ ተባዕትዮ ኸኣ ቀዳማይ ኤርምያስ ፍስሃየ፣ ካልኣይ ኣኽሊሉ እስቲፋኖስ፣ ሳልሳይ ኤፍሬም ገብረህይወት ብምዃን ንውድድሮም ተዓዊቶምሉ ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።